ዝርዝር ዜና። ኣብ ወደባዊት ከተማ ባጽዕ ተደኲኑ ዝርከብ ኮሌጅ ስነ ፍልጠትን ቴክኖሎጂን ባሕሪ ትማሊ 5 ሰነ 141 ተማሃሮ ብዲግርን ዲፕሎማን ኣመሪቑ። ኣብቲ ስነ ስርዓት ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ ቃል፣ ትምህርቲ መሰረት ምዕባለን ብልጽግናን ህዝብን ሃገርን ስለ ዝኾነ፣ መንግስቲ ገዚፍ ወፍሪ ይገብር ከም ዘሎ፣ ጸጋታት ባሕሪ ብግቡእ ንምምዝማዝ ዘኽእል ዓቕሚ ምድላብ ድማ ካብቲ ከቢድ ወጻኢታት ዝተገብረሉ ምዃኑ ገሊጹ። ሞያውን ስነ ፍልጠታውን ምርምራት ንቁጠባዊ ዕቤት ደራኺ ምዃኑ ዝጠቐሰ ሚኒስተር ተወልደ፣ ተመረቕቲ ስሞምን ስም ሃገሮምን ዘጸውዕ ምርምራት ከካይዱ ልዑል ትጽቢት ከም ዝግበረሎም ኣረዲኡ። ዲን ኮሌጅ ስነ ፍልጠትን ቴክኖሎጂን ባሕሪ ዶክተር ዘካርያ ዓብደልከሪም ብወገኑ፣ እቲ ኮሌጅ መሰረታዊ መሰላጥያታት ዓጢቑ እኳ እንተሎ፣ ንዝበለጸ ውጽኢት ግን ተወሰኽቲ ኣብያተ ዕዮን ናይ ዓሳ መፋረዪ መሰላጥያታትን ካልእን ከም ዘድልዮ ኣብሪሁ። ወኪል ተመረቕቲ ድማ ውጽኢትን መርኣያን ናይቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ ምዃኖም ጠቒሳ፣ ኣብ ዝተመደብዎ ቦታ ብትግሃትን ተወፋይነትን ንክሰርሑ ዘለዎም ቅሩብነት ኣረጋጊጻ። ኮሌጅ ስነ ፍልጠትን ቴክኖሎጂን ባሕሪ ዓውድታት ሃብቲ ዓሳ፣ ሕርሻ ማይ፣ ባዮ ቴክኖሎጂን ምህንድስናን ባሕርን ዘጠቓለለ ኣርባዕተ ክፍልታት ዝሓቖፈ ኮይኑ፣ ኣብዚ ዓመተ ትምህርቲ እዚ 505 ተማሃሮ ኣብ ምምሃር ከም ዝሓገየ ጸብጻባቱ የመልክቱ። ኮሌጅ ስነ ፍልጠትን ቴክኖሎጂን ባሕሪ ሎሚ ዓመት ንሻምናይ ግዜኡ ዘመርቕ ዘሎ ኮይኑ፣ ዛጊት 1287 ተማሃሮ ብዲግርን ዲፕሎምን ከም ዘመረቐ ሰነዳቱ የመልክቱ። ሃገራዊ ኮርፖሬሽን መድሕን ኤርትራ መበል 11 ስሩዕ ኣኼባ ወነንቲ ብርኪ ሎሚ 6 ሰነ ኣብ ሆቴል ኣስመራ ፓላስ ኣቃኒዑ። ኣብቲ ሰብ ብርኪ፣ ሕጋውያን ወከልቶምን ዕዱማትን ዝተሳትፎ ኣኼባ፣ ኣብ 2014 ብዛዕባ ዝተሰላሰለ ንጥፈታት ስራሕን እቲ ኮርፖሬሽን በጺሕዎ ዘሎ ደረጃ ዕቤትን ብድሆታትን ዝርዝር ጸብጻብ ምስ ቀረበ፣ ናይ 2014 ሕሳብን ምምቕራሕ መኽሰብን ከምኡውን ምምዛዝ ኦዲተራት ኣብ ዝብሉ ዛዕባታት ሰፊሕ ዘተ ተኻይዱ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ኣብ ዘቕረቦ ጸብጻብ፣ 2014 ኣብ ዓለምና ብዓይነቱ ፍሉይ ዝኾነ ዘስካክሕ ጉድኣትን ሓደጋታትን ዝተራእየላ ዓመት ምንባራ ብምጥቃስ፣ ኣሰራ ዝጠፍአ ናይ ማሌዥያ ነፋሪት፣ ብዳዕሽ ዝፍጸም ዘሎ ዘስካሕክሕ ቅትለት፣ ብሕማም ኢቦላ ዝረአ ዘሎ ቅዝፈት፣ ኣብ ኔፓል ዝተኸስተ ምንቅጥቃጥ መሬትን ካልኦትን ኣብ ግምት ብምእታው፣ ሃገራዊ ኮርፖሬሽን መድሕን ኤርትራ ምስቶም ኣብ ዓለም ልዑል ተፈላጥነት ዘለዎም ብክኢላዊ ብቕዓቶም ዝተመስከረሎም ወሃብቲ ዳግመ መድሕን መሻርኽቲ ይሰርሕ ከም ዘሎ ገሊጹ። ሃገራዊ ኮርፖሬሽን መድሕን ኤርትራ ኣብ ዝሓለፈ ዓመት ካብ ሓፈሻዊ መሸጣ ኣገልግሎት መድሕን 169 ሚልዮን ናቕፋ ኣታዊ ክገብር እንከሎ፣ ኣስታት 86 ሚልዮን ናቕፋ ምስ ሓደጋታት ዝተሓሓዝ ወጻኢታት ድሕሪ ምሽፋን፣ ንወሃብቲ ብርኪ 55.9 ሚልዮን ናቕፋ ከም ዘመቓርሐ ኣቶ ዘርኡ ብተወሳኺ ሓቢሩ። ሃገራዊ ኮርፖሬሽን መድሕን ኤርትራ ኣብ ውሽጥን ወጻእን ካብ ዘካይዶ ዘሎ ወፍርታት፣ ኣብ ተኾምቢያ ዝርከብ ሕርሻ ሸምሸምያ፣ ኣብ ዓዲ ሰጉዶ ዘሎ ትካል ምድላው ምግቢ እንስሳ፣ ኣብ ደቡብ ሱዳን፣ ኬንያን ናይጀርያን ኣብ ዳግመ መድሕን ከም ዘጠቓልል፣ ከምኡውን ናይ መንግስቲ ኤርትራ መልዕሎ ጥሮታን ናይ ስድራ ስውኣት ማዕከንን ከም ዘመሓድር ኣብ ዝቐረበ ጸብጻብ ተገሊጹ። ኣቦ ወንበር ቦርድ ሃገራዊ ኮርፖሬሽን መድሕን ኤርትራ ኣቶ ግርማይ ገብረመስቀል ብወገኑ፣ ትካል መድሕን ኣኽሰብቲ ኮይነን ንኽቕጽላ ቅኑዕ ስትራተጂ፣ ጽፉፍ ውዳበን ክኢላን ግዱስን ዓቕሚ ሰብ ከም ዝሓትት ጠቒሱ፣ ሃገራዊ ኮርፖሬሽን መድሕን ኤርትራ በዚ መዳይ እዚ ዕድለኛ ከም ዝኾነ፣ ዝምዝገብ ዘሎ ዕቤት ድማ መርኣያ ናቱ ከም ዝኾነ ኣረጋጊጹ። ካብ 2004 ጀሚሩ ብርክታት ክሸይጥ ዝጀመረ ሃገራዊ ኮርፖሬሽን መድሕን ኤርትራ፣ ዛጊት ልዕሊ 10.4 ሚልዮን ብርክታት ከም ዝሸጠ ሰነዳቱ የመልክቱ። ዝተዓቀበ ውሑስ ደም ኣብ ጉዕዞ ህይወት ንዘጋጥሙ ሓደጋታት ኣብ ምርዳእ፣ ህይወት ኣብ ምድሓንን ስለ ዝውዕል ኣገዳስነቱ ልዑል እዩ። ኣብ ዞባ ማእከል ዝርከቡ ኣባላት ኤሪቴል ነዚ ብምግንዛብ ብወለንትንኦም ደም ለጊሶም ኣለዉ። ነዚ ኣመልኪታ ወኪል ኤሪና ሓበን በላይን ዘዳለወቶ ጸብጻብ ሊድያ ተኽለማርያም ክተቕርቦ እያ። ኣብ ዞባ ማእከል ዝርከቡ ኣባላት ኤሪቴል ብዝትካእ ደም ዘይትትካእ ህይወት ንምድሓን ካብ 3 ክሳብ 5 ሰነ ደም ኣብ ዝለገስሉ፣ ንኸምዚ ዝበለ ቅዱስ ተግባር ወትሩ ቅሩባት ምዃኖም ገሊጾም። እቶም ወለንታውያን ለገስቲ ደም ኣብ ዝሃብዎ ሓበሬታ፣ እቲ ተበግሶ ናይ ሕልና ዕግበት ከም ዝፈጥረሎም ብምግላጽ፣ ንቐጻሊ ኣብ ተመሳሳሊ ንጥፈታት ክሳተፉ ምዃኖም ኣረጋጊጾም። ደም ምልጋስ ንዝተወጽዑ ኣዴታትና፣ ኣሕዋትና ይኹን ሓደጋ ዘጋጠሞም ሰባት ብደምና ህይወት ምትካእ ማለት እዩ። ህይወት ንህቦም ኣለና ማለት እዩ። እዚ ኣብ ውሽጥኻ ዝስምዓካ ስምዒት ናይ ውሽጥኻ ሩፍታ ምቕሳን ማለት እዩ። በስ ናይ ሕልና ቅሳነት እየ ዝፈጥረልካ። ሓደ ሰብ ኣብ ጎንኻ ደም እንዳፈሰሶ ተወፂዑ ክትሪኦ ከለኻ፣ ደም ሂብካ ከተድሕኖ ከለኻ፣ እዚ ደምሲ ብገንዘብ ብኻልእ ብኻልእ ዝግዛእ ሳይሲ ኣይኮነን። ስለዚ ባዕልኻ ብወለንትናኻ ሄድካ ደም ለጊስካ ህይወት ሰብ ክተድሕን ከለኻ ዝስማዓካ ስምዒት ፍሉይ ነገር እዩ። ልግሲ ደም ብዓቢኡ ካልእ ዝኾነ ረብሓ የብሉን። እንታይ ደኣ ህይወት ሰብ ምድሓን እዩ ማለት እዩ። ካልእ ረብሓ የብሉን። ኣብ ጥዕናኻ ከዓ ደምፆ ፀገም የለን። ሕብረተሰብ ድማ ንኩሉ ተጊሁ ክሰርሓሉ ዘለዎ ነገር ምዃኑ ኣምን ማለት እዩ። ወለንታዊ ልግሲ ደም ኣብ ሕብረተሰብ ንኽሰርጽ ኣቐዲሙ ዝተኻየደ ጎስጓስ ውፅኢታዊ ምንባሩ ዝጠቐሰ ኣብ ኤሪቴል ጨንፈር ሰንበል ሓላፊ ኣካል መርበብ ሬድዮ ኣቶ ነጋ ወልደኣብ ኣባላት ዘርኣይዎ ሰናይ ድሌት መርኣያ ናይዚ ከም ዝኾነ ሓቢሮም። ስለዚ ምልጋስናስ ዜሮ ዜሮ ሲ ንዓናን ንሕብረተሰብናን ንኹሉ ማለት እዩ። ስለዚ እቲ ትልግሶስ ንዓኻ ምዃኑ እውን ምርዳእ ኣገዳሲ ይመስለኒ። ጥራሕ ጥዑያት ኮይናስ ጥዑያት ዜጋ ንፍጠር እምበር ካብኡ ንላዕሊ ጸጋ የለን። ኣብዛ ህይወት ከለኻስ ካብኡ ንላዕሊ ጸጋ ዘሎ ኮይኑ ኣይስማዓንን እዩ። ቀጻሊ ዝካየድ ዘሎ ጎስጓሳትን ዝወሃብ ዘሎ ኣስተምህሮታትን ኣብ ምብራኽ ንቕሓትን ምብርካት ቁጽሪ ለገስቲ ደምን ልዑል ኣስተዋጽኦ ይገብር ከም ዘሎ ዝሓበረ ኣብ ባንክ ደም ኣባል ክፍሊ ውዳበ መንእሰይ ያሲን ዓብደላ፣ ዝተዓቀበ ውሕስ ደም ኣብ ጉዕዞ ህይወት ንዘጋጥሙ ሓደጋታት ኣብ ምርዳእን ህይወት ኣብ ምድሓንን ስለ ዝውዕል ብደረጃ ሚኒስትርታትን ንኡሳን ዞባታትን ተወዲቡ ዝካየድ ንጥፈታት ልግሲ ደም ብዝለዓለ ክቕጽልን ኩሉ ዜጋ ነዚ ሰናይ ተግባር ክስዕቦን ኣዘኻኺሩ። እቲ ሕብረተሰብ ክንሪኦ ከለና ሎሚ ካብቲ ናይ ቀደም ይሓይሽ ይብላ ኣነ። ምኽንያቱ ህይወት እንታይ ከም ምዃና ስለ ዝርድኦ ዘሎ፣ ደም መዓስ ኣበይ የድልዮ ስለ ዝፈልጥ ዘሎ፣ ተገደዳ ኸማስ እዚ ነገር እዚ ጉዳይ እዚ ጎስጓስ ጠፊኡስ ህዝብስ ባዕሉ ኣብ ናቱ ተኣሽሙ ገይሩ ከም ድብጻሕ ኢና ንሓስብ። ህዝቢ ንኡስ ዞባ ሞልቂ ዞባ ጋሽ ባርካ ትሕተ ባይታውን ጽፍሓውን ትሕዝቶ ማይ ከባቢኡ ብምህብታም ሕርሻዊ ምህርቲ ንምዕባይ ንክራማት ክገብሮ ብዝጸንሐ ምድላዋት ብወፈራ ሰፊሕ ስራሓት ምዕቃብ ማይን ሓመድን ከም ዝዓመመ ቤት ጽሕፈት ሚኒስትሪ ሕርሻቲ ንኡስ ዞባ ሓቢሩ። እቲ ካብ ወርሒ መጋቢት ጀሚሩ ኣብ ኩለን ምምሕዳራት ከባቢ ንኡስ ዞባ ሞልቂ ዝካየድ ዘሎ ንጥፈታት ኣብ ምፍዋስ ማይ ኩዖታት፣ ምጽጋንን ምስራሕን ከትርታትን ዘላታትን ዘተኮረ ምዃኑ እቲ ዝተረኽበ ሓበሬታ ብተወሳኺ የነጽር። እቲ ዕላማ ጥብ ዝበለት ማይ ኣብ መዓላ ንምውዓል ምዃኑ ዝሓበሩ ተሳተፍቲ፣ እቲ ማእቶታዊ ንጥፈታት ድርብ ረብሓታት ዝርከቦ ብምዃኑ ብቐጻሊ ክውደብ ተላብዮም። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስትን ተምሃሮን ድማ ነቲ ብህዝቢ ዝካየድ ዘሎ ማእቶታዊ ንጥፈታት ብምስዓብ ተመሳሳሊ ስራሓት ከም ዘካየዱ እቲ ሓበሬታ ብተወሳኺ ኣመልኪቱ። ኣብ ምክትታል እቲ ስራሕ ተዋፊሮም ዘለዉ ክኢላን ኣካያዲ ስራሕ ምምሕዳር ከባቢ ሞልቅን ኣብ ዝሃብዎ ሓበሬታ፣ እቲ ዝካየድ ዘሎ ንጥፈታት ኣድማዕነቱ ብግብሪ ተራእዩ ስለ ዘሎ፣ ንመጻኢ ብዝሓየለ ኣወዳድባ ንክቕጽል ዓቢ ተመክሮ ተቐሲሙ ከም ዘሎ ኣረዲኦም። ሃማመተኤ ጨንፈር ንኡስ ዞባ ሰንዓፈ ን185 መንእሰያት ካብ 3 ክሳብ 6 ወርሒ ብዝተፈላለዩ ሞያታት ኣሰልጢኑ። እቲ ስልጠና ምቕራጽ ብቪድዮ ካሜራ፣ ቀዳማይ ረድኤት፣ ስነ ጽባቐ ጸጉርን ካልእን ዘጠቓለለ ኮይኑ፣ መንእሰያት ጎኒ ጎኒ እቲ ኣካዳሚያዊ ትምህርቶም ሞያ ከጥርዩ ዝዓለመ ምዃኑ ብ2 ሰነ ኣብ ዝተኻየደ ስነ ስርዓት ምምራቕ ተገሊጹ። ሓላፊ እቲ ጨንፈር መንእሰይ ሳልሕ ዲኒ ኣብ ዝሃቦ ሓበሬታ፣ እቲ ስልጠና መቐጸልታ ናይቲ ሞያዊ ብቕዓት መንእሰያት ንምዕባይ ዝካየድ ንጥፈታት ምዃኑ ጠቒሱ፣ ሰልጠንቲ ረኺቦሞ ንዘለዉ ፍልጠት መበገሲ ከም ዝኾነ ተገንዚቦም ዝበረኸ ደረጃ ክጽዕሩ ተላብዩ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ደቡብ መንእሰይ ግርማይ ገብሩ ብወገኑ፣ መንእሰያት ኣብ ዝተዋፈሩሉ ዓውዲ ኣፍራይነቶምን ኣበርክቶኦምን ክብ ንኽብል ማሕበር ልዑል ቆላሕታ ሂቡ ይሰርሓሉ ከም ዘሎ ብምሕባር፣ ንመንእሰያት ዝወሃብ ስልጠናታት ኪንዮ ኣብ ዕቤት ስራሕ፣ ኣብ ህይወት ሰልጠንቲ እውን እወታዊ ለውጢ የመዝግብ ከም ዘሎ ገሊጹ። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ንቕሓትን ውዳበን መንእሰያት ክብ ንምባል ብሃገራዊ ማሕበር መንእሰያትን ተምሃሮን ኤርትራን መሻርኽትን ንዝካየድ ዘሎ ጻዕሪ ብምምስጋን፣ መንእሰያት ብዝቐሰምዎ ሞያታት መጻኢኦም ከጣጥሑን እጃሞም ኣብ ሃገራዊ መደባት ከዕዝዙን ኣዘኻኺሮም። ተመረቕቲ ብወገኖም ዝቐሰምዎ ሞያ ዝያዳ ማዕቢሎም ነብሶምን ሕብረተሰቦምን ከገልግሉ ዘለዎም ቅሩብነት ብምርግጋጽ፣ ዝወሃብ ስልጠና ዝያዳ ክሰፍሕን ቀጻልነት ክህልዎን ተላብዮም። ብተመሳሳሊ ኣብ ከተማ ዓዲ ዃላን እንዳ ገርጊስን ብወለንታዊ ትምህርቲ ኮምፒውተር፣ ቀዳማይ ረድኤትን ስነ ጽባቐ ጸጉርን 197 መንእሰያት ከም ዝሰልጠኑ ወኪል ኤረና ካብቲ ቦታ ሓቢራ። ሓላፊ ሃማመተኤ ኣብ ንኡስ ዞባ ዓዲ ዃላ መንእሰይ ዕቑባይ ክፍሎም፣ ጎኒ ጎኒ ኣካዳሚያዊ ትምህርቲ ዝወሃብ ሞያ ተወሳኺ ረብሓ ስለ ዝኾነ፣ መንእሰያት ንዝወሃብ ስልጠናታት ብተገዳስነት ክከታተሉን ክጥቀምሉን ኣተሓሳሲቡ።